سلام سلام ቤተሰብ ከመይ ኣለኹም ከመይ ቀኒኹም ከመይ ትኾኑ ኣውደ ዓመት ከመይ ሓሊፉ ድሕና ዲኹም ኣብ ዘለኹምዎ ሰላም ጥዕናን እናተመነኹ ኣውደ ዓመት እውን ብዓቕሙ ከከምታ እዩ ዝበሃሉ ከከም ከባቢኡን ዓዱን ፅቡቕ ሕሊፍናዮ ክንከውን ተስፋ ይገብር እሞ ከምቲ ልሙድ ሕፅር ዝበለት ገጥሚ ሒዘ መፅእ ኣለኹ ንስኻትኩም ከዓ ከም ወትርኹም ላይክ ሓሳብኩም ንሪኢቶኹምን ኣይፈልየኒ ከመይ ዝስተኻኸል ነገር ልዕሊ ኩሉ ሃናፅር ኢቶኹም ምስትኽኻል ኣናብባ ድዩ ኣብ ኤዲት ምግባር ድዩ ገለሲ ስኻ ይንበል ማለት እዩ ላይክ ናይስ ፅቡቕ ፅቡቕ ጥራሕ ኢልና ስኻ ይንበል ኢቶም ሳብስክራይብ ዘይገበርኩም ድማ ሳብስክራይብ ብምግባር ቤተሰብ ኮኑ ናብኣ ከብለኩም ምዕራብ እዩ ቤተይ ምዕራብ ሕሞራ እዩ መረበተይ ዝነብር ናፊቕዮ ማሞቕ ቤተይ ዘይተበልዐ ዓንጋለ ኸርሲ ምድሪ ዓደይ እንከለኒ ይነብር ኣለኹ ብጥምዩ ኸብደይ ትብላላ ኣዶ ምዕራብ ኣዶ ሕሞራ ኣመና ምሪራ ሓሲምዋ ሕሱም ናብራ ናፊቕዋ ማሞቕ ቤታ ንብዓት ተሓሲቡ ገፃ ኣስናና ሓሪምዎ ፍሽኽታ ዓዳ ክትምለስ እንድያ ሃሲፃ ዓዊለ ጨዲረ ንድሕነተይ የለን ዝሰምዕ ንትርፊ ምሳይ ኮይኑ ዝሕንዝሕ ዝነብዕ ዓውታ ድምፀይ ንውሽጠይ ሰሚዑ ዘጋውሕ ኣይረኸብኩን ንትርፊ መከራይ ስቃየይ ዘናውሕ ይብላሉ ኣቦ ምዕራብ ኣቦ ሕሞራ ኣመና ምሪሩ ሓሲምዎ ሕሱም ናብራ ይውፅዕ ኣለኹ ኣዝየ ተጎዲኤ ዓደይ ለለፍሊፈ ሰሪ መንግስቲ ዓደይ ጸሊኤ ትግራውነተይ ተጸይፈ ግን ሰብየኮ ከም ሰበይ ፍጡር ንምንታይ ደኣ ዘይተፈቐደለይ ክነብር እንተ ትዋጋ ሃገር እሞ ልዕሊ ወገነየ ከፊለ ከም ወገነይ ከይነብር ግን እንሆኹ ተኸልኪለ ትብላላ ኣዶ ምዕራብ ኣዶ ሕሞራ ኣመና ምሪራ ሓሲምዋ ሕሱም ናብራ ናፊቕዋ ማሞቕ ቤታ ንብዓት ተሓሲቡ ገፃ ኣስናና ሓሪምዎ ፍሽኽታ ዓዳ ክትምለስ እንድያ ሃፂፃ ይነብር ኣለኹ ዕፅፍ ኢለ ኣብ ነዃልተይ እንዳ ብስቓይ ቃንዛ ዝኸፈልክዎ ዋጋ ንኽምለስ እዩ ነይሩ ናብታ ማሞቕ ገዛ እዋየ እዋይ ወይከ ሰማዒ እህታናተይ ስቓይ ብዘይካ ከምዚ ኸማይ ውፅዕ ዝሕንዝሕ ነባዓይ ይብላሉ ኣቦ ምዕራብ ኣቦ ሕመራ ኣመና ምሪሩ ሓሲምዎ ሕሱም ናብራ ይውፅዕ ኣለኹ ኣዝየ ተወፂዐ ዓደይ ለለፍሊፈ ሰሪ መንግስቲ ደም ነቢዐ ትግራውነተይ ተጸይፈ ዓርሰይ ክኢለ ህይወት ወገን ነይረ ዝኣሊ ወይ ከፍትሒ ድዩ ኮይኑ ንዓይኒ ተመዛባሊ ጽቡቕ ገዛ ገፊሕ መረባ ነይሩኒ ዝዝክሮ ሕሞራ ዝጠመየ ዝዕንግል ዝነቐፀ ጎረሮ ዘተርክስ ስፍራ ሽሻይ መሊኡ ነይሩ ከምዝሎሚ ክሓሰመኒ ናብራ ትብላላ ኣዶ ምዕራብ ኣዶ ሕሞራ ኣመና ማሪራ ሓሲምዋ ሕሱም ናብራ ናፊቕዋ ማሞቕ ቤታ ንብዓት ተሓሲቡ ገፃ ኣስናና ሓሪምዎ ፍሽኽታ ዓዳ ክትምለስ እንድያ ሃፂፃ ምዕራብ ሕሞራ እዩ ገዛይ መንገዱ ሲኢነዮ ዓንጋለ ኸርሲ ምድራ ማሞቕ ቤታ ናፊቐዮ ኣብቲ ህልም ዝበለ ደልሃመት ክወግሕ ብተስፋ ይሕልፎ ነይረ ወጊሑ ብርሃን ጭራ ፀሓይ ምስ ረኣኹ ግን ኣዝዩ ከፊእኒ ኣማሪረ ብዘይ ኩናት ብዘይ ውግእ ጸልሚትኒ ናብራ መጻኢ ተሸቢረ ኣብ ቁሸተይ ከይነብር ካብ ጣብያይ ወረዳይ ዓመታት ኮይኑ ካብ ዝፍለ ይብላሉ ኣቦ ምዕራብ ኣቦ ሕሞራ ኣመና ማሪሩ ሓሲምዎ ሕሱም ናብራ ይውፅዕ ኣለኹ ኣዝየ ተወፂዐ ዓደይ ለለፍሊፈ ሰሪ መንግስቲ ምሒር ነቢዐ ትግራውነተይ ተጸይፈ ናብታ መረበተይ ሓብሓቢተይ ስፍራ ኣስጊሩ ተከዘ ዝወስደኒ ሲኢነ ሕሞራ ዓዊለ ጸዊዐዮን መንግስቲ እናሰምዐ ኣጽቂጡ ሎሚ ሰጊኤ ዓደይ ከይቀብፃ ተስፋይ ሃሚጡ ትብላላ ኣዶ ምዕራብ ኣዶ ሕሞራ ኣመና ማሪራ ሓሲምዋ ሕሱም ናብራ ናፊቕዋ ማሞቕ ቤታ ንብዓት ተሓሲቡ ገፃ ኣስናና ሓሪምዎ ፍሽኽታ ዓዳ ክትምለስ እንድያ ሃፂፃ
ምእንተ አመላምል ከፊለ ስለማሙቕ ቤተይ ወይከ ዓስቢ አይረኸብኩን ዝሕብስ ንብዓተይ ከምዚ ለድየ ክነብር ዓደይ እናበልኩ ምስ ናፍቆተይ ናማሙቕ ቤተይ ከይተመለስኩ ይብላሉ አቦ ምዕራብ አቦ ሕሞራ አመና ማሪሩ ሓሲምዎ ሕሱም ናብራ ይውፅእ ኣለኹ ኣዝየ ተጎዲኤ ዓደይ ለለፍሊፈ سر منجستي عدي صليئة تقراونتي تتصيف معراب حمور أيوب يتي معراب سنك حمام تميت سئينه مزراب سليز حلق مرحدو تسائنو تلع الفتارخ كوينو ودو چكينو تبلا الله دو معراب دو حمورا أمنا مريرا حسيموا حسو نابرا نافيقوا ما مقبيتا نبعد حاسبو معقرتا ملوء قصا أسنانا حريمو في الشخطة عدا ختملس ندياتا بكا هسيسا من يسمع عمو من يسمع عندمو خينو ترباس لبا كتمرر حكايا زي الرايسي إناتلوم كخبوا شقرت سببا أتم سبات هادو مقلال أبيس أقما أكندس أما حماق تفديا لايلوما آي مسكني تادئي زي تعدل تادئي حليف اللين تبلئت مسيواز قددي أتم سبات هادو مقلال أبيس أقما أكندس أما حماق تفديا لايلوما هاي مسكني تادئي زي تعدل تادئي حليف اللين تبلئت مسيواز قددي